ሰላም ሰላም ክቡራት ተኸታተልቲ ናይ ቻነል፣ ከመይ ትኾኑ? ሰላም ክትህልዉ እናተመነኹ ምሳኹም ዘለኹ ሰመረ። ሎማዓንቲ ኸዓ ብሓዱሽ ትምህርቲ ወይ ብሓዱሽ መደብ መፂአኩም ኣለኹ። ናይ ሎማዓንቲ ርእስና ብዛዕባ ቪድዮ ኤዲቲንግ ኮይኑ፣ ግን ናይ ሎሚ ኣብ ፍልይ ዝበለ ወይ ከዓ ሓደ ኣድቫንስድ ዝኾነ ናይ ቪድዮ ኤዲቲንግ ሶፍትዌር ክንርኢ ኢና። ናይ ሎማዓንቲ ከም መእተዊ ወይ ከዓ ከም መላለዪ ናይቲ ሶፍትዌር እዩ ክኸውን። ኦኬ፣ እምበኣር እዚ ናይ ሎማዓንቲ ንሪኦ ሶፍትዌር ኣፍተር ኢፌክትስ ይበሃል። እዚ ሶፍትዌር እዚ ከምዚ ንሪኦ ዘለና ነዚ ዝመስል ሎጎ ወይ ከዓ ነዚ ከም ትሪእዎ ዘለኹም ኣዶበ ኣፍተር ኢፌክትስ እዩ። እዚ ነናቱ ዓመተ ምህረት ኣለዎ፣ ጸገም ዘለዎ ኣይኮነን። ነዚ ሶፍትዌር እዚ መጀመርያ ኣብ ኮምፒውተርና ኢንስቶል ክንገብሮ ኣለና፣ ክነውርዶ ኣለና ማለት እዩ። ዳውንሎድ ጌርና እንደገና ኸዓ ኢንስቶል ምስ ገበርናዮ ንስራሕ ሬዲ ይኸውን ማለት እዩ። ከምዚ ክመጸልና እዩ፣ ወይ ከዓ ከምዚ ኸዓ ኦፕን ክንገብሮ ንኽእል ኢና ማለት እዩ። ብሓዲኡ ዳይሬክትሊ ክንከፍቶ ንኽእል ማለት እዩ። ከመይ ጌርካ ተውርዶ ንዝብል ኣብ ዝሓለፈ ቪድዮታት ክትርእይዎ ትኽእሉ ኢኹም። ብዛዕባ ፕሪመር ፕሮ፣ ፎቶሾፕ ዝብል ሓበሬታ ሂበ ነይረ። እዚ እውን ተመሳሳሊ ስለ ዝኾነ ከምኡ ጌርኩም ብቐሊሉ ክተውርድዎ ትኽእሉ ኢኹም ማለት እዩ። ኦኬ፣ እምበኣር እዚ ሶፍትዌር እዚ ምስ ከፈትናዮ ከምዚ ትሪእዎ ዘለኹም ገይሩ ክኽፈተልና እዩ። ቁሩብ ንጽበዮ። ኦኬ፣ እምበኣር ከምዚ ገይሩ ይኽፈተልና ማለት እዩ። ኦኬ፣ እምበኣር ከምቲ ዓንተወይ ዝበልክዎ ናይ ሎምዓንቲ ክላስና ስፔሻሊ ብዛዕባ ምልላይ ናይዚ ሶፍትዌር እዚ እንታይ ይጠቕመና፣ ከመይ ጌርና ነውርዶ፣ ብሓፈሻ ናቱ ሂስትሪ ወይ ከዓ ቁሩብ ብዛዕባኡ ክዛረብ እየ። ምኽንያቱ ኣቐዲምና ክንፈልጦ ስለ ዘለና ማለት እዩ። እዚ ሶፍትዌር እዚ ሓደ ካብቶም ኣዶበ ካምፓኒ ዝበሃሉ ሶፍትዌራት ኮይኑ፣ እዞም ኣዶበ እዚኦም ከምዚ ቅድሚ ሕጂ ዝበልናዮም እዞም ሶፍትዌር እዚኦም ቅድሚ ሕጂ እውን ገሊፅናዮም ነርና። ኣብ ሓደ ካምፓኒ ዝተሰርሑ ኮይኖም ኣዝዮም ኣገደስቲ ሶፍትዌራት እዮም ማለት እዩ። ንምንታይ ኢና ኸዓ ነዚኦም ክንምሃሮም ወይ ከዓ ሞር ኣድቫንቴጅ ዝኾኑ ካብ ካልእ ሶፍትዌራት ክንምሃር? ኩሎም ዝተተሓዙ ስለ ዝኾኑ ብቐሊሉ ሓደ እንድሕር ፈሊጥናዮ እቶም ካልእ ኸዓ ብቐሊሉ ንኽንፈልጦም ይሕግዘና ማለት እዩ። ካልኣይ እውን ኣብ ሓደ ሶፍትዌር ዝሰራሕኻዮ PSD ወይ ከዓ ፕሮጀክት፣ እዚ ኣብቲ ድሕሪ ቁሩብ ኣፍልጦ ተኢልና ንፈልጦ ኢና እንታይ ማለት PSD ወይ ከዓ ፕሮጀክት። ኣብቲ ሓደ ዝሰራሕኻዮ ብቐሊሉ ኣብቲ ካልእ ሶፍትዌር ንኽኸፈተልካ ወይ ከዓ ንኽትጥቀመሉ ይሕግዘካ ማለት እዩ። በዚ ምኽንያት ኣዝዮም ዝተተሓዙ ስለ ዝኾኑ ንዓና ንስራሕና ከዓ ብቐሊሉ ስእልን ቪድዮን ወይ ከዓ ግራፊክ ሞሽንስ ዝኣምሰሉ ብቐሊሉ ንኽንሰርሕ ይሕግዘና ማለት እዩ። ኦኬ፣ እምበኣር ከም ትሪእዎም ዘለኹም እዚኦም ልዕሊ 20 ዝኾኑ ኣክቲቭ ሶፍትዌራት ኣለዉ ክሳብ ሕጂ ናይ እዞም ኣዶበ ንብሎም ማለት እዩ። ካብዚኦም ከዓ ሓደ ክልተ ሰለስተ እንድሕር ፈሊጥና ዝያዳ ኣዚና ፕሮፌሽናላት ኤዲተራት ንኸውን ማለት እዩ። እምበኣርከስ ከምዚ ትሪእዎ ዘለኹም እዚ ኣፍተር ኢፌክት ሎማዓንቲ ንምሃሮ ወይ ንሪኦ ኣፍተር ኢፌክት እዚ ሳልሳይ ዘሎ ንዑ ኢና ክንሪኦ ማለት እዩ። በዚ ኣጋጣሚ ብዛዕባ ፎቶሾፕ ብፍላይ ከዓ ፕሪመር ፕሮ ኣብዚ ቻነል እዚ ሙሉእ ኮርስ ኣዳልየ ኣለኹ። ብዛዕባኡ ትግደሱ ከይድኩም ብናፃ ክትመሃሩ ትኽእሉ ኢኹም ማለት እዩ። ኦኬ፣ ሶፍትዌር ናቱ ገጽ ወይ ከዓ ናቱ ኢንተርፌስ ነዚ መስል ማለት እዩ። ክፍት ምስ ኣበልናዮ ከምዚ ዓይነት እዩ ዝጸንሐና፣ ወይ እውን ከምዚ እውን ክመጸና ክእል እዩ። መጀመርያ ከምዚ እዩ ዝመጸና ሹር። ስለዚ እዚ ሶፍትዌር እዚ ስፔሻሊ ንሞሽን ግራፊክስ ዝተሰርሐ እዩ። ካልእ እውን ከም ሎጎ ዝኣምሰሉ ቪድዮ ሎጎ ክንሰርሓሉ ንኽእል። ካልእ እውን ቪድዮታት እውን ክንቆርጸሉ ንኽእል፣ ባክግራውንድ ማለት እዩ። ንኣብነት ሓደ ሰብ ኣብ ሓደ ገዛ ኮይኑ ሓንቲ ቪድዮ እንድሕር ሰሪሑ ብቐሊሉ ኣብ ካልእ ቦታ ከምዚ ልክዕ ኣብ ፎቶሾፕ ስእሊ ባክግራውንድ ንቕይር። ነዚ ኸዓ ቪድዮ ኸዓ ብቐሊሉ ኣብዚ ባክግራውንድ ክንቅይር ይሕግዘና እዩ ማለት እዩ። ካልእ እውን ዝተሰርሐ ቴምፕሌትስ ገዚእናዮ ክንከውን ንኽእል ወይ ካብ ሰብ ዘምፃእናዮ ቴምፕሌትስ ብቐሊሉ ኣብዚ ኣምፂእና እቲ ዝነበረ ደምሲስና ወይ ኣሊና ሪፕሌስ ጌርና ካልእ ስእሊ ናትና ወይ ከዓ ካልእ ፅሕፈት ናትና ቀይርና ነቲ ቴምፕሌትስ ክንጥቀመሉ ንኽእል ኢና ማለት እዩ። መጀመርያ ምስ ከፈትናዮ ከምዚ ይጸንሐና፣ እቲ ሪሰንት ማለት እዩ። እቲ ሪሰንት እንታይ ማለት እዩ? ቅድሚ ሕጂ ተጠቂምና ዝነበርና ወይ ከፊትናዮ ዝነበርና ማለት እዩ። ሕጂ ኣነ 3D ቅድሚ ሰለስተ፣ ሶሪ፣ ቅድሚ 5 ሰዓት ዝሰራሕክዋ ሓደ 3D ዝኾነ ቪዥዋል ማለት እዩ ወይ ቪድዮ ተደለያ ሴፍ ገይረያ ስለ ዘለኹ ነዚኣ እንድሕር ዳብል ክሊክ ተገይረያ ትኸፍተለይ ማለት እዩ። ካልእ እውን ቅድሚ ሕጂ ዝሰራሕክዎ ኣብ ዝጸንሐና ማለት ብቐሊሉ ዳብል ክሊክ ጌርና ንዑ ክንከፍቶ ንኽእል ማለት እዩ። እንተዘይ ኮይኑ እውን ኦፕን ፕሮጀክት ኢልና ናብቲ ፕሮጀክት ሒዝና ይኸይድ ይኽእል እዩ ማለት። ንኣብነት ከምዚ ዓይነት ፕሮጀክት፣ ባይ ዘ ወይ እቲ ናይ ኣፍተር ኢፌክት ፕሮጀክት ዝመስል፣ ንኣብነት ናይ ፕሪመር ፕሮ እንታይ ኢልና ነርና? PR ዝብል ጽሕፈት ኣለዎ፣ ወይ ናይ ፎቶሾፕ PSD ከዓ PS ዝብል ኣለዎ፣ እዚ ከዓ AE ዝብል ኣለዎ ማለት። ስለዚ ከምዚ ጌርና እንታይ ምዃኑ ብቐሊሉ ክንፈልጦ ንኽእል። ሲምፕሊ ግን ጽቡቕ ነገሩ ከምቲ ዓንተወይ ዝበልኩም ናይ ፎቶሾፕ PSD እውን ኣብዚ ከፊትና ክነተዓራርዮ ንኽእል ወይ ክንጥቀመሉ ንኽእል። ከምኡ እውን ናይ ፕሪመር ፕሮ ፕሮጀክት እውን ከፊትና ክንጥቀመሉ ንኽእል ማለት እዩ። ስፔሻሊ ግን እቲ ናቱ ኸዓ ዝያዳ ተዓጻጻፍነት ኣለዎ ማለት እዩ። ሰራሕናዮ እንድሕር ሃልዩ ወይ ክንቅጽሎ ተደሊና ወይ ከዓ ኤክስፖርት ክንገብሮ እንድሕር ደሊና ኣብዚ መጺና ነዚኣ ሰሌክት ገይረ ኦፕን ይብላ ትኸፍተለይ። እንተዘይኮይኑ ግን ሓድሽ ፕሮጀክት ንሰርሕ ማለት እዩ። ስለዚ ሎማዓንቲ ሹር ሓደሽቲ ስለ ዝኾንና ሓድሽ ፕሮጀክት ክንሰርሕ ኢና ማለት እዩ። ስለዚ ሓድሽ ፕሮጀክት ክትከፍት ከለኻ ኣብዛ ኒው ፕሮጀክት ትብላ ከምዚ ኢላ ትኽፈተልና ማለት እዩ። ወይ ከዓ ፋይል ኢልና ኒው ንብላ፣ ኒው ፕሮጀክት ንብላ ማለት እዩ። ብክልቲኡ ክንከፍቶ ንኽእል ኢና። ሳምታይምስ ሕጂ እዚ ሶፍትዌር እዚ ንኣብነት 2022፣ 23 እንተኾይኑ እታ ኮምፒውተርና ከዓ ቁሩብ ድኽም ዝበለት እንተኾይኑ ናታ ግራፊክስ ወይ ናታ ሲስተም ማለት እዩ፣ ናታ ፕሮሰሰር እዚ ክመፀልና ኣይክእልን ሜቢ። ስለዚ ኣብዚ ኣቲና ፋይል ኢልና ክንከፍቶ ንኽእል ማለት እዩ። ኩሉ ሓደ እዩ ክንከፍቶ ንኽእል ኢና። ስለዚ ከምዚ ኢሉ መፀልና ዘ ሴም እቲ ካልኣይ ኢንተርፌስ ማለት እዩ። ኦረዲ ሕጂ ኣብቲ ሶፍትዌር ኣቲና ኣለና ማለት እዩ። ኦኬ፣ እምበኣር ሕጂ ኣብዚ ኒው ኮምፖዚሽን ዝብለና ዘሎ ፍሮም ፎተጅ፣ ሕጂ ናብ ፎተጅ ወይ ከዓ ናብ ቪድዮ ሒዝና ትኸይድ ማለት እዩ። ንሕና ግን ሕጂ እንታይ ኢና ክንብላ? ኒው ክንብላ ኢና ማለት እዩ። ኣብዛ ቀዳመይቲ ዘላ ኒው ኮምፖዚሽን ትብል ዘላ ክሬት ኒው ንብላ ማለት እዩ። ከምዚ ገይሩ ካልእ ኢንተርፌስ ይመፀልና ማለት እዩ። እዛ ቦክስ እዚኣ ትመፀልና። ብሕፅር ዝበለ እንታይ እዩ እዚ? ስኩንስ ማለት እዩ። ከምዚ ኣብ ፕሪመር ፕሮ ስኩንስ ንሰርሖ፣ እዚ ኸዓ ስኩንስ ማለት እዩ። ስኩንስ እንታይ ማለት እዩ? ምስቲ ቪድዮና ዝኸይድ ሳይዝ ይኹን ዋላ እቲ ኳሊቲ ናቱ፣ ኣብዚ ኸዓ ንዑ ዝመስል ሰቲንግ ንሰርሕ ማለት እዩ። ንውሕ ዝበለ ቪድዮ ተኾይኑ ላንድስኬፕ እዩ ማለት እዩ። ናይ ቲክቶክ ወይ ከዓ ናይ ፌስቡክ ሪል፣ ናይ ኢንስታግራም ክኸውን ይኽእል እዩ፣ ናይ ቴሌግራም እንታይ እዩ? ፖርትሬት ማለት እዩ፣ ንቕመጥ እዩ ማለት እዩ። ስለዚ ኣብዚ ኢና እሱ ነስተኻኽሎ። ሕጂ ናይ ሙሉእ ቪድዮ ወይ ከዓ ላንድስኬፕ ቪድዮ ክንርኢ ኢና። ስለዚ ነዚ ክንገብር እንታይ እዩ? ኣብዚ መጀመርያ ኔም ስም ንፅሕፍ ማለት እዩ። ኢንትሮ ክብላ እያ። ኢንትሮ ክብላ እያ። ኢንትሮ 1። ኦኬ፣ ኣብዚ ዘለና ምርጫ ኢትስ ኦኬ። እዚ 1080 HDTV 1080 29.97። እዚ ሕጂ ሓደ ሲነማቲክ ዝኾነ ቪድዮ ፅቡቕ እዩ። ስለዚ በዚ ክንሰርሕ ንኽእል ኢና ማለት እዩ። ዘ ሴም ታይም እንታይ ኣብዚ እዚ ዊድዝ ሕጂ እዚ ከም ንሪኦ ዘለና 1920 ሃይ ዴፊኒሽን ማለት እዩ። ፅቡቕ እዩ። ሃይ ኳሊቲ ንብሎ ማለት እዩ። 4K እውን ኣሎ፣ ግን 4K ምስራሕ ኣብዚ ኣየድልየናን ማለት እዩ። ሄይት ከዓ 1080 ማለት እዩ። እቲ ፅቡቕ ማለት እዩ። እዚ ከዓ ፅቡቕ እዩ። ካብዚ ትሕቲ እውን ኣሎ፣ ግን እዚ ሓደ ፅቡቕ ናቱ ሪዞሉሽን ይበና ማለት እዩ። እዚ ከዓ ሎክ ኣስፔክት ሬሽዮ ሕጂ እዚ ክንቅይሮ ንኽእል ኢና። ከምቲ ዓንተወይ ዝበልኩኹም ንቲክቶክ ወይ ከዓ ንፖርትሬት ቪድዮ ተኾይንና እዚኣ 1080 ብላዕሊ ንገብራ ንፅሕፋ ማለት ንቕይራ። 1080 ኢልና እዚኣ ኸዓ 1920 ኢልና ንቕይራ ማለት እዩ። እዚ ሕጂ እንታይ እዚኣ ሎክ እንድሕር ኮይና በዚ እዚኣ ተቐይርካያ ባዕላ እዚኣ ትቕየር፣ እዚኣ ተቐይርካያ እዚኣ ባዕላ፣ እዚኣ ከምዚኣ ተገይርናያ ግን እንተቐይርናያ ክልቲኤን ኣይቅየራን ማለት እዩ። ስለዚ ባይ ዘ ወይ 1080 ንሕና ደሊና ዘለና ሕጂ ኖርማል ቪድዮ ማለት እዩ። ሆሪዞንታል 920 ማለት ናብዚ ዝነውሐ ማለት እዩ። ኦኬ፣ እዚ ሎክ ክንገብሮ ንኽእል ኢና። እዚ ስኩዌር ፒክሰል ክኸውን ኣለዎ። ኣብ ዘሎ ምርጫታት ግን እታ ቀዳመይቲ፣ ኣብ ዘሎ ምርጫታት ግን እዛ ቀዳመይቲ ንገብራ ስኩዌር ፒክሰል፣ ስኩዌር ፒክሰልስ ንገብራ ማለት እዩ። ኣብዚ 16 ብ9 ኣሎ፣ እቲ ናቱ ሬሽዮ ማለት እዩ። ኣብዚ እውን 29.97፣ 29፣ ኣብዚ እውን እቲ ፍሬም ሬት ክንደይ ኣሎ? 29.97 ከምዚኣ ማለት እዩ። ኦኬ፣ ጽቡቕ ኣሎ። ኣብዚ ከም ዘለዎ ይኸውን፣ እዚ ከም ዘለዎ ይኸውን። እዚ ፉል ዘሎ ሪዞሉሽን ፉል ንገብሮ። እዚ እውን ኣብዚ ሕጂ እንታይ እዩ? ስታርት ታይም ኮድ ትጅምረሉ ማለት እዩ። እታ ቪድዮስ ካብኣ ትጅምር፣ ሹር ካብ 0 ክትጅምር ማለት እዩ። ኣብዚ ዱሬሽን መወዳእታ ግን እንታይ እዩ? እታ ቪድዮ ኣብ ክንደይ ክትውድእ ወይ ከዓ ንውሓት ናታ ማለት እዩ። ክንደይ ክትገብራ ትደሊ ይብለና ኣብዚ ንመርፅ ማለት እዩ። ሕጂ እዚ ከምቲ ዓንተይ ዝበልኩም እዚ ኣፍተር ኢፌክት ንዝያዳ ንኢንትሮዳክሽን፣ ናይ ኣድስ ኣድቨርታይዝ፣ ፕሮሞሽን ቪዲዮስ፣ ሎጎ ስለ ዝኾነ ሓፂርና ንገብሮ እቲ ቪድዮ ማለት እዩ። ዋላ እውን ርዝን ስለ ዝብል እቲ ቪድዮ ድሕር ኣንዊሕናዮ ምስራሕ እውን ክኸልኣና ይኽእል እቲ ሶፍትዌር ማለት እዩ። ስለዚ ብዝተኻእለ መጠን 30 ኢና፣ 30 ሰከንድ ንገብሮ። ካብኡ እውን ክነውሕዶ ንኽእል፣ ካብኡ እውን ክንውስኸሉ ንኽእል። ኣብዚ ክንውስኸሉ ንኽእል ኢና፣ ጸገም የብሉን። ብፍላይ እታ ኮምፒውተርና፣ እቲ ናታ ፕሮሰሰር ሕየል ዝበለ እንድሕር ኮይኑ ማለት እዩ። ካልእ እቲ ባክግራውንድ፣ ኣብዚ ኣቲና ንቕይሮ፣ ድላይና ባክግራውንድ ንገብሮ። ኣክቹሊ ዋላ ከምዚ ክገብሮ ኣነ፣ ብራውን ዓይነት ብድሕሪኡ ኦኬ ይብላ ማለት እዩ። ሕጂ ሓደ ስኩዌር ሰሪሐ ኣለኹ፣ ኦኬ ይብላ። ከምዚ ገይሩ ይመጸለይ። ኦኬ፣ ሕጂ እታ እንዳትና ቦክስ እዚኣ ማለት እዩ፣ እታ ፕሮግራም ንብላ ነበርና ኣብ ፕሪመር ፕሮ እዚኣ ማለት እዩ። ኣብዚኣ ኢና ንሰርሖ፣ ኩሉ ኣብዛ ውሽጢ እዚኣ እዩ ዝስራሕ ማለት እዩ። ንዓ ክነግጅፋ ንኽእል፣ ክነንእሳ ንኽእል፣ ጸገም የብሉን። እዚ እቲ ፕሮግራም እቲ ንሰርሓሉ ወርክ ስፔስ እዩ። እዚ እቲ ፕሮጀክት ንብሎ፣ ኣብ ፕሪመር ፕሮ እውን ከምኡ ኢና ፕሮጀክት ንብሎ። እዚ ፕሮጀክት እዩ። ዘ ሴም ታይም እውን ኢፌክትስ ኣሎ። እዚ ኢፌክትስ ኮንትሮል፣ እዚ ክልቲኡ ክንጥቀመሉ ንኽእል ኢና ማለት እዩ። እዚ ኣብዚ ከምዚ ኣብ ፕሪመር ፕሮ ተምሃርናዮ ኣብ ዊንዶው ኣቲና እቲ ወርክ ስፔስ ክንቀይሮ ንኽእል። ኣክቹዋሊ ግን ሕጂ ከምዚኣ ክንርእየና ማለት እዩ። ቀስ ኢልና እንዳተምሃርና ክንከይድ ኢና። እዚ ታይምላይን እዩ። ከም ናይ ፕሪመር ፕሮ እውን ታይምላይን ንብሎ፣ ልክዕ እዚ እውን ታይምላይን ማለት እዩ። ኣብዚ እንዳረኣና ክንከይድና ዳሕራይ፣ ኣብዚ ሰሌክት ኮይና ዘላ ኣብዚ ናታ ሂስትሪ ወይ ከዓ ናታ ኮንተንትስ ኣብዚ መፀና ማለት እዩ። ሕጂ ብቕልል ዝበለ ሞሽን ዘለዎ ቴክስት ክንሰርሕ ኢና ብቕሊሉ፣ ወይ እውን ሎጎ ክንሰርሕ ኢና። ሕጂ ግን ቁሩብ እቶም ቱልስ ክንሪኦም፣ ቴክስት፣ ኖርማል ቴክስት ክንሰርሕ ኢና ማለት እዩ። ኖርማል ቴክስት ጌርና እውን ከም ሎጎ ክንሰርሕ ንኽእልና ጸገም የብሉን። እቲ ብፍላይ እቲ ናቱ ምንቅስቃስ ናይቲ ቴክስት ጽቡቕ እንድሕር ኮይኑ ጀስት ከምኡ ጌርና እውን። ኦኬ፣ ሕጂ እታ ክገብር እየ ቴክስት ክጽሕፍ እየ። መጀመርያ ቴክስት ኣብዚኣ ራይት ክሊክ ገይረ ኒው ይብላ፣ ኒው ቴክስት ማለት እዩ። ብድሕሪኡ ከምዚ መጸለይ ማለት እዩ። እቲ ቴክስት ኣብዚ እቲ ናቱ ሳይዝ ከዕብዮ ይኽእል፣ ከንእሶ ይኽእል። ዳሕራይ እውን ንኽንሪኦ ኢና። ሕጂ እዚ ይጽሕፍ ማለት እዩ። ፒቭት። ኦኬ፣ በዛ ሰሌክሽን ቱል፣ ሰሌክሽን ቱል ከዓ እዚኣ ንመንቀሳቐሲ መቑረፂ እውን ክትጠቕመና ትኽእል። ኣብ ገለ ሳይዝ መናእስን መዕበይን እውን ክትጠቕመና ትኽእል። ሰሌክሽን ቱል ትበሃል፣ ንፈልጣ ኢና መብዛሕትና ማለት እዩ። ኣብዚ ሕጂ ሓንቲ ሪኮመንድ ዝገብረኩም ዳይሬክትሊ ናብዚ ሶፍትዌር ክትመሃሩ ከም ሓደሽቲ ኤዲተራት ክብድ ይብል እዩ። ከምኡ እውን ብዙሕ ኣድማዒ ኣይኮነን። እንታይ ኢና ከም በዓል ፕሪመር ፕሮ፣ ፎቶሾፕ ኣቐዲምና ክንመሃሮ ኣለና ማለት እዩ። ቅልል ክብለና ከዓ እቲ ትምህርቲ መጀመርያ ብኡ ክንጅምር ኣለና ማለት እዩ። ኦኬ፣ ስለዚ ጽሒፈ ኣለኹ። ዘ ሴም ታይም ድሕሪ ጽሒፈ ምስኣ ክትኮነለይ ግን ንኻልእ ኢፌክትስ ክትኮነለይ ናይ ቤና ሌየር ክትኮነለይ እንደገና ዘ ሴም ታይም ኒው ኢለ ቴክስት ኢለ ክጽሕፍ እየ ማለት ካልእ። ኦኬ፣ እዚ ሕጂ ስሒበ ከምፃ ነጆ። ቁሩብ ሳይዝ እውን ከምዚ ገይረ ሳይዝ ናታ ብቐሊሉ ከንእሶን ከዕብዮ ይኽእል እየ፣ ወይ እውን በዚ እውን ከዕብዮን ከንእሶን ይኽእል እየ። ሳይዝ ናይቲ ፅሕፈት ማለት እዩ፣ ናይ ፅሕፈት ማለት እዩ። ካልእ እውን ኣሎ፣ ግን እዚ ብቐሊሉ ክንፈልጦ መታን ስለ ዘቐለልና በዚ ጌርና ክንጥቀም ንኽእል። እዚ እውን ዘ ሴም ታይም፣ ሶሪ። ኮንትሮል Z ጌርና ክንመልሶ ንኽእል ኢና። ሲምፕሊ በዚ ከርዳእኩም፣ በዚ ቴክስት ትብለላ፣ ኣብዚ ፅሕፈት እውን ኣሎ። ከምዚ ገይረ ፅሕፍ ይኽእል ማለት እዩ። ኦኬ፣ ዘን ብድሕሪ እዚ ካልእ እውን ብቐሊሉ እውን ትግርኛ ክንፅሕፍ ንኽእል ኢና፣ ፀገም የብሉን። ግእዝ ነውርድ፣ ኣክቲቭ ንገብራ እዚኣ። እዚኣ እውን ኣብዚ ኣክቲቭ ንገብራ፣ ብቐሊሉ ትግርኛ ክንፅሕፍ ንኽእል ኢና ማለት እዩ። ካልእ ንገብሮ ሕጂ እንታይ እዩ? ነዚ ቁሩብ ፎንትስ ወይ ከዓ እቲ ከለር ናቱ ክንቅይሮ ኢና። ንኣብነት እዛ ቪቪድ ትብል ዘላ ክቕይራ ተደልየ፣ ዘ ሴም ታይም ኣብዛ ሌየር ክመፅእ ኣለኒ። ስፔሻል ሕጂ እዚ ሌየርስ ኣብ ፎቶሾፕ ኢና ንምሃሮ። ኣብታ ሌየር ሰሌክት ዝገበርናያ ብቐሊሉ ንዓ ክንድምስሳን ክንቆርፃን ንኽእል ማለት እዩ። ዘ ሴም ታይም ካብዚኣ ነዛ ቪቪድ ትብል ዘላ ሰሌክት ተገይርያ፣ ርእዋ ፃዕዳ ትኾን ኣላ። እሳ ብቐሊሉ ከተዓራርያ ይኽእል። ነታ ሓንቲ እንድሕር ሰሌክት ተገይርያ ንዓኻ ብቐሊሉ ከተዓራርያ ይኽእል ማለት እዩ። ሕጂ እዛ ቪቪድ ትብል ዘላ ዳብል ክሊክ ይገብራ፣ ሰሌክት ትኾነለ፣ ወይ እውን ሲምፕሊ ነዚኣ ነገረ ሰሌክት ክገብራ ክእል እየ ማለት እዩ። ብድሕሪኡ ኣብዚኣ እዛ ትሪእዋ ዘለኹም ካራክተር፣ እዛ ቦክስ እዚኣ፣ እዛ ቀዳመይቲ ዘላ እንታ ናይቲ ፎንት ማለት እዩ። ፎንት ብቐሊሉ ክቕይር ይኽእል። ኣብዚ ደስ ዝበለኒ ፎንት ክቕይር ይኽእል። ፎንት ሕጂ እዚ ናይቲ ኮምፒውተር ኣለዎ። ሲምፕል እውን ንዓኹም ደስ ዝበለኩም ካብ ጉግል ክተውርዱ ትኽእሉ ኢኹም። ዝግዛእ ኣሎ፣ ብነፃ እውን ኣሎ ማለት እዩ። ቪቪድ ትብል ኣላ። ዘ ሴም እውን እስከ ሕብሪ ቀይራ። ኣብዚኣ ሰሌክት ትብል ኣላ፣ ሕብሪ ቀይራ ተደልየ ኣብዚኣ ዘ ሴም ንዓ ትመስል ኣላ። ኣብዚ ከምኣ ስለ ዘላ ኣብዚኣ ዳብል ክሊክ ገይረ ከም ዝመፀለይ ብድሕሪኡ እንታይ ይገብር? ደስ ዝበለኒ ሕብሪ ይቕይር ማለት እዩ። Let's say ኣብዚኣ ትኾን ኣለይ። ኦኬ፣ ኣብዚ ሕጂ እቲ ባክግራውንድ መጀመርያ ክንመርፆ ከለና ምስቲ ባክግራውንድ ንገብረሉ ኦሪጂናል ናይቲ ቪድዮና ክንገብሮ ንኽእል ኢና። ዘ ሴም ታይም ሽዑ ኣብታ ሞሽን ትብለላ እንዲ ግራፊክስ ይኸይድ። ነዚኣ እውን በይና በይና ሕብሪ ክገብረላ ክእል። ከምዚ በይና ሕብሪ፣ እዚኣ እውን ከምኡ ዘ ሴም በይና ሕብሪ ክገብራ ክእል። ኦኬ፣ ከምዚ ኢለን ሰሌክት ኮይነን ኣለዋ ማለት እዩ። ሕጂ እዚአን ክልቲአን ብሓንሳብ እየን ዘለዋ። እዚኣ ኸ በይና ብሓንሳብ ኣላ ማለት እዩ። ንኣብነት እዚኣ ሕጂ ፕሌይ ተኢልናያ፣ ፕሌይ ክንገብራ ከለና በዚ ባር ስፔስ ታነዋሕ ኣብ ኪቦርድ ዘላ ንዓ ሓንቲ ግዜ ንጥውቓ። ወላ ሓንቲ ዝኾነ ሞሽን የለን ማለት እዩ። ዝኾነ ምንቅስቃስ የለን። እዚ ክሳብ 30 እቲ ሰከንድ ሰሪሕናዮ ዘለና ዝኾነ ምንቅስቃስ የለን ማለት እዩ። ኦኬ፣ ሕጂ እንታይ ኢና ክንገብር? ኣብዚ ሓደ ምንቅስቃስ ክንገብር ኢና ማለት እዩ። ምንቅስቃስ ዘለዎ ቴክስት ክንገብር ምእንታን ክልተ ዓይነት ኣገባብ ኣሎ። ሓደ ማኑዋል ባዕልኻ ትሰርሖ ማለት እዩ። ካልኣይ ከዓ ብዙሓት ፕሪሰት ኣለዉ። እዚ ፕሪሰት መሪፅካ ንዓኻ ደስ ዝበለካ ብቐሊሉ ክትጥቀም ትኽእል ማለት እዩ። ንኣብነት ሕጂ እንድሕር ኢልና እዛ ቪቪድ ትብለላ፣ ሕጂ እዚኣ ብላዕሊ ንግበራ እስከ፣ እዚኣ ብላዕሊ ስለ ዘላ ከይተሓዋወሰልና እዚኣ ሰሌክት ገይረ ንላዕሊ ስሕብ ኣቢለ ከምፅኣ ብላዕሊ ትኸውን ማለት እዩ። ስለዚ ነዚኣ እንታይ ክገብራ እየ? ጠፊኣ ጸኒሓ ከም ትመጽእ ክገብራ ማለት እዩ። ብቐሊሉ ንኽርዳኣና ኢለ እምበር ብዙሕ ክንገብር ንኽእል ኢና። ሹር። ስለዚ ከምዚኣ ክንገብር እዚኣ፣ እዛ ዓንከር እዚኣ ንታሕቲ ንኸፍታ፣ ዘሴም እዛ ትራንስፎርም ትብል ኣለኻ ንታሕቲ ንኸፍታ ማለት እዩ። እዚ ቁሩብ ኣግፍሕ ከብሎ። ኦኬ፣ ሕጂ ኣብዚ ፖዚሽን፣ ስኬል፣ ሮቴሽን፣ ኦፓሲቲ ዝብል ኣሎ። ኣብ ፕሪመር ፕሮ እውን ቁሩብ ገሊጽናዮ ነርና፣ ኬድኩም ቸክ ክትገብሮ ትኽእሉ ኢኹም። ሕጂ እዛ ቪቭ ትብል ዘላ ቀዳመይቲ ክንገብራ ኢና ማለት እዩ። እዚ ሕጂ እቲ ፖዚሽን ምንቅስቃሲ ንየማን ንጸጋም ንታሕትን ንላዕልን፣ እዚ ዓንከር ፖይንት እዚኣ፣ ስኬል ከኣ መንኣሽን ኣብዚኣ ቴክስት ማለት እዩ፣ መዕበይን መንኣስን ይጠቕመና ማለት እዩ። ሮቴሽን ከኣ መጥወይ፣ እዚ ሮቴት መግበር ማለት እዩ። ኦፓሲቲ ከኣ እቲ ድምቀት ናቱ ማለት እዩ። እዚ ተወሪድናዮ ድምቀት ናቱ ይኸስስ ማለት እዩ። ሕጂ ብስኬል እስከ ንስራሕ ክትርዳኣና። ቀዳማይ ኣብዚ ክርዳኣና ዘለዎ እንታይ፣ ኣብ ሞሽን ኣንከር ፖይንት ዝበሃል ኣሎ። ኣንከር ፖይንት ቁሩብ ኣብ ፕሪመር ፕሮ ገለ ብዙሕ ኣይኮነን። ኣብዚ ግን ኣንከር ፖይንት ኣገዳሲ። ኣየንታይ ሕጂ እዚኣ፣ እዚኣ ሕጂ ኣብዚኣ ሒዘ ተንቀሳቒሰ እያ፣ እታ ቪቪ ትንቀሳቐስ። ስለዚ እዚኣ እታ ኣንከር ፖይንት ትበሃል። ሕጂ ንኣብነት ነዚኣ እንድሕር ኣንቀሳቒሰያ፣ ንኣብነት ሕጂ ስኬል ተንኢሰያ፣ ካብዚኣ ትብገስ፣ ካብዚኣ ተበጊሳ ትዓቢ፣ እንደገና እውን ናብዚኣ መጺኻ ትጠፍእ። እቲ መበገሲ ቦታስ ካብዚ ማለት ንኣብነት ንርኣያ፣ ናብኣ ትጠፍእ፣ ናብታ ኣንከር ፖይንት ትመጽእ ማለት እዩ። ክትጠፍእ ከላ፣ the same time ክትገጅፍ ወይ ከዓ ክትዓቢ ከለኻ ካብታ ኣንከር ፖይንት ካብኣ ተበጊሳ ትዓቢ ማለት ትሪእዋ ኣለኹም። ካብ ማእኸል ኣይኮነትን። ስለዚ እዛ ኣንከር ፖይንት ትበሃል ኣገዳሲት እያ። ሕጂ ንኣብነት ኣብ ማእኸል ከምጽኣ ኣነ ከምዛ ትሪእዋ ዘለኹም ኣብዚኣ፣ እዛ ፓን እዚኣ፣ ኣብዚኣ ሓንቲ ግዜ ሰሌክት ክገብር፣ ኩሉ ግዜ ሰሌክት ዝኾነ ቱልስ እንታይ ትኸውን? ሰማያዊ እዩ ዝቕየር ማለት እዩ። ሕጂ እዛ ሰሌክት ኮይና ኣላ። ሰሌክት ምስ ኮነት እዚኣ፣ እዛ ዓንከር እዚኣ ዕድል ክትበና ክትንቀሳቐስ ማለት እዩ። ዓንተወይ ትንቀሳቐስ ኣይነበረትን፣ ሕጂ ግን በይና ክትንቀሳቐስ እያ ርእይዋ። ሕጂ ኣብ ማእኸል ክገብራ እየ። ኣብ ማእኸል ገይረያ ኣለኹ። ስለዚ እቲያ ጽሕፈት ካብ ማእኸል ትንእስ፣ ካብ ማእኸል ትዓቢ ክትከውን እያ ማለት እዩ። ንኣብነት ንርኣያ እስከ ሲምፕሊ ርእይዋ። ዓንተወይ ካብዚ መጽያ ትዓብን ትንእስ ነይራ፣ ሕጂ ግን ኣብ ማእኸል ማለት እዩ። ከምዚ እቲ ፍልልዩ ማለት እዩ። ስለዚ እቲ ኣንከር ፖይንት ኣዝያ ኣገዳሲት እያ ማለት። ንኣብነት እንዲ ሲምፕል እንድሕር ርኢና ክርዳኣና ምእታን፣ እዚአን ኣጥፊኤን ኣለኹ ንግዚኡ። Let's say ሓንቲ እዚ እዚ ፊል ተኢልናዮ፣ ፊት፣ ሶሪ፣ ፊት ተኢልናዮ ብቐሊሉ ኦኬ። Let's say ነዚኣ ሕጂ ሮቴት ክገብራ እየ። ኦኬ፣ እዚኣ እታ ሸፕ እዚኣ ሕጂ እታ ኣንከር ፖይንት ትሪእዋ ኣለኹም ኣብዚ ኣላ። ሕጂ ክንቀሳቐሳ እየ። ካብዚ ክንቀሳቐስ ኣብዚኣ ክገብራ፣ ካብዚኣ ክትጥወ ማለት እዩ። ከምዚ ገመድ ብሓንቲ ጫፋ ሒዝካ ሮቴት ተገርክያ እንታይ ትኸውን? ካብኣ ትብገስ፣ ካብታ ኢድካ ተበጊሳ 360 ትጥወ ማለት እዩ። ዘሴም ከዓ እዚኣ ካብዚኣ ጀሚራ ከምዚ ኢላ ክትጥወ ማለት። ንኣብነት ሕጂ ንኸይድ። እዚኣ ሕጂ let's say ኣብዚኣ ኣላ፣ ኣንከር ክብለ ድሕሪኡ ክሳብ ኣብዚኣ ትሽዓተ ግዜ ከም ትጥወ ክገብራ ማለት እዩ። ሕጂ ንርኣያ፣ ፕለይ ንበላ። ፕለይ ይብላ ኣለኹ። ሕጂ ርኣ እንታይ ትኾን ኣላ? ልክዕ ካብታ ኣንከር ፖይንት ተታሒዛ ሮቴት ትኾን ኣላ ማለት እዩ። ሲምፕሊ ኣነ እስከ ብላ ክትርዳእና መታን ተኸሳይ እታ ስኬል ናታ። Let's say ሕጂ ንርኣያ። እዚ ኢኻ እቲ ግራፊክ ሞሽን ዝበሃል፣ እቲ ሞሽን ግራፊክ ዝበሃል ከ እዚ ማለት እዩ፣ ነቲ ግራፊክ። ኦኬ፣ ከምዚ ገይራ ክትንቀሳቐሰልና ትኽእል ማለት እዩ። እቲ ሞሽን ግራፊክስ ንብሎ ኸ እዚ ማለት ከምዚ ገይርና ዝተፈላለየ ምንቅስቃስ ዘሎ ግራፊክስ ንሰርሕ ማለት እዩ። Let's say እዚኣ ሕጂ ንኣብነት የምፅያ እታ ኣንከር ፖይንት ዝያዳ ክትርዳእና እዚኣ ነጥፈያ እቲአን ወላዐን ማለት እዩ። ኦኬ፣ ሕጂ ነዚአን ክነንቀሳቕሰን ንጀምር ማለት እዩ። ሌትስ ሰይ ሕጂ ንኸይድ ብስኬል ንጀምር ኢልና፣ እታ ኣንከር ፖይንት ካብ ማእኸል ነምፅኣያ፣ ቪዥዋል ፅቡቕ ክትበና ማለት እዩ። ሕጂ ንኣብነት ካብዛ ስኬል ኢና ንከይድ፣ እዚኣ ስኬል ትብል ኣላ። ካብ መጀመርያ ከምፅኣ እዚኣ ሰሌክት ንገብራ መጀመርያ። ብድሕሪኡ ካብ መጀመርያ እንታይ ክገብር እየ? እዚኣ ናብ ዜሮ ትኹነለይ ይብል ኣለኹ። እዚ ማለት ጠፊኣ ንክትፀንሕ ማለት እዩ፣ ትጥፍኣለይ ይብል ኣለኹ ማለት እዩ። ብድሕሪኡ ክሳብ ኣብዚ መፅያ እንታይ ክትከውን ኣለዋ? ሙሉእ ማለት እዩ። ኣብዚ መፅያ ሙሉእ ክትረአ፣ መጀመርያ እዛ ላይን እዚኣ የምፅኣ ክሳብ እታ ዘለኹዋ ማለት እዩ። ኣብዚ ምስ መፀት ሙሉእ ክትረአ ማለት እዩ። ስለዚ 100 ይገብራ ኣብዚ። 100 እስከ። ኦኬ። ቁሩብ መፅያ ኣላ፣ ከግጅፋ እውን ንኽእል ካብ 100። ሕጂ ንኸይድ። ኦኬ፣ ከም ትሪእዋ ዘለኹም ሕጂ እታ ቴክስት ምንቅስቓስ ዘለዋ ጌርናያ ኣለና ማለት እዩ። ዘ ሴም ታይም ኣብዚ ቀስ ኢልና ክንርኢ ኢና። ነዛ ሞሽን ኤንድ ግራፊክስ ትብል ኣለኻ ንእሽተይ ምንቅስቓስ ንግበረላ ማለት እዩ። ወይ ከምዚኣ ክንገብራ ንኽእል ኢና። ካልእ እውን ንኣብነት በዚ ተኸዊላ ጸኒሓ ንበላ። ዘ ሴም ታይም። ኦኬ፣ እዚኣ ሕጂ ስኬል ነበረት፣ ካልእ ኣብነት ክትኮነና ኣብ ፖዚሽን ክንጥቀም ኢና። ሕጂ እዚኣ በዚ ጠፊኣ ክትጸንሓለይ ደልየ ኣለኹ። ገይረ ነዚኣ ክስሕባ እየ። ክሳብ ትጠፍእ ማለት እዩ። ኦኬ፣ ሕጂ እንታይ ክገብር እየ? ነዚኣ ሰሌክት ክገብራ እየ። ብድሕሪኡ እዚኣ ኣብዚ ክትመጽእ ከላ ወይ እውን እዚኣ ኣብዚ ክትመጽእ ከላ ንሳ እውን ኣብዚኣ ምሳኣ ክትመጽእ ንክገብራ እንታይ ክገብር እየ? ነዚኣ ከም ብሓድሽ ክመልሳ ንድሕሪት ማለት እዩ። ሓንቲ ወይ ንጸጋም ስሒበያ፣ ሕጂ ኸኣ ንየማን ማለት እዩ። ሶሪ። ኦኬ፣ ሕጂ ፕለይ ንበለን ክልቲኤን ንርኣየን። ኦኬ፣ ከም ትሪእዎ ዘለኹም ሕጂ እንታይ ገርና ኣለና? ሓደ ሞሽን ዘለዎ ቴክስት ሰሪሕና ኣለና ማለት እዩ። እዚ ሕጂ ከም ጀመርቲ ቁሩብ ክብርትዓና ክእል ወይ እውን ፍልይ ዝበለ ምንቅስቓስ ዘለዎ ኣኒሜሽን ክንሰርሕ ኣይንኽእልን ንኸውን። ሕጂ ግን እንታይ ከርእየኩም እየ ኣነ? ኣብዚ ከምቲ ዓንተወይ ዝበልናዮ ኣዝዩ ፓወርፉል ስለ ዝኾነ እዚ ሶፍትዌር እዚ ዝተሰርሐ ፕሪሰት ኣሎ። ብቐሊሉ ንዖም ክንጥቀመሎም ኢና ማለት እዩ። ኣክንዲ ኣብዚ ማኑዋል ንሰርሕ፣ ኣብዚ ዝተሰርሐ ሲምፕል ንዕኡ ክንጥቀመሉ ኢና ማለት እዩ። ሕጂ ነዚአን ክርዳእኩም፣ እዚአን ክድምሰን እየ ማለት እዩ። ኣየድልያናን እየን። ኦኬ፣ እዚአን ደምሲየን ኣለኹ። ሕጂ ርእየወን፣ ዋላ ሓንቲ ምንቅስቓስ የለን፣ ደምሲየ እየ። ሕጂ እቲ ፕሪሰት ከርእየኩም እየ ማለት እዩ። መጀመርያ እታ ቪቪድ ትብል ኣላ ላዕለወይቲ ንዓ ክንገብረላ ኢና። ነዚ ፕሪሰት እዚ ኣበይ ኢና ንረኽቦ ንዝብል ከዓ ኣብዛ ኢፌክትስ ኤንድ ፕሪሰትስ ትብል ዘላ ኣብዚኣ ሓንቲ ግዜ ክሊክ ንገብር። ብድሕሪኡ ከምዚ ይመፀልና ማለት እዩ። ንፈልጦ ተኮይና ኣብዚ ሰርች ክንገብሮ ኢና ንኽእል ማለት እዩ። ተዘይኮይኑ ከዓ ኣብዛ ኣኒሜሽን ኤንድ ፕሪሰት ትብል ኣላ ሓንቲ ግዜ እናኸፍታ እንደገና እንታይ እዩ ዝናትና ቴክስት እዩ። ስለዚ ቴክስት ትብል ኣላ እንደገና ነዚኣ ከዓ ንኸፍታ ማለት እዩ። ብድሕሪኡ 3D ዓይነት እንድሕር ደሊና 3D ዝብል ኣሎ፣ ኣብዚ ብዙሕ ኣሎ። 3D ንፈቱ ንሕጂ እዚ ኣብቲ መወዳእታ ፕሪሰት በፂሕና ኣለና ማለት እዩ። ነዚ ክንጥቀመሉ ከዓ ከመይ ኢና ንገብር? መጀመርያ እታ ደሊና ዘለና ሌየር ንፈልጣ ማለት እዩ። ንኣብነት እዛ ቀዳመይቲ እዚኣ፣ እዚኣ ትሪእዋ ኣለኹም፣ ናይዚኣ እዛ ቪቪድ ትብል ኣላ፣ ናይዚኣ ማለት እዩ፣ እዚኣ እታ ላይን። ስለዚ ነታ ፕሪሰት ኣምፅእ ኣቢለ ኣብታ ላይን ኣብዚኣ ማለት እዩ ፍንው የብላ። ሕጂ ንርኣያ። ኦኬ፣ ከም ትሪእዎ ዘለኹም ከም ትሪእዎ ዘለኹም ሓደ ጽቡቕ ዝኾነ ፕሪሰት ገይርና ኣሎ። ዘ ሴም ታይም እዛ ካልኣይቲ ኸ ነዛ ካልኣይቲ ንፈትና። ኦኬ፣ ናይስ። ሕጂ እዚ ከም ትሪእዎ ዘለኹም ኦኬ፣ ሕጂ ካልእ ክንፍትን እንድሕር ደሊና ኸዓ እንታይ ንገብር? እዚኣ ተጸሊእናያ ኮንትሮል Z ንገብራ፣ መሊስናያ ኣለና ማለት እዩ። ዘ ሴም ታይም ካልእ ነምጻላ ማለት እዩ። እስከ ካልእ ንፈትና። ኦኬ፣ ከም ትሪእዎ ዘለኹም ከምዚ ዓይነት ሞሽን ወይ ከዓ ኣኒሜሽን ይሰርሓና ማለት እዩ። ካልእ እውን ኣብዚ ብዙሕ ኣሎ፣ ክንፍትኖ ንኽእል ኢና። እዚ ብምሉእ ኣኒሜት ኢን ዝብል ዘሎ ብዙሕ እዩ። ናይስ፣ ከም ትሪእዎ ዘለኹም ኣዝዩ ብጣዕሚ ኦኬ፣ ከም ትሪእዎ ዘለኹም ኣዝዩ ጽቡቕ ዝኾነ ኣኒሜሽን እዩ። ክንጥቀመሉ ንኽእል ኢና። እዚ ብምሉእ ናቱ እዩ ማለት እዩ። ስኬል ዝብል ኣሎ እውን፣ ትራኪንግ ኣሎ። እዚ ብምሉእ ክንፍትኖ ንኽእል ኢና፣ ደስ ዝበለና ክንጥቀመሉ ንኽእል ኢና ማለት እዩ። ኦኬ፣ ስለዚ ከም ትሪእዎ ዘለኹም ኣዝዩ ብዙሕ እዩ፣ ክንጥቀመሎም ንኽእል ኢና። ኦኬ፣ ከም ትሪእዎ ዘለኹም ኣዝዩ ብዙሕ እዩ። ብቐሊሉ ከምዚ ጌርና ቴክስት ናትና ቦሪንግ ዘይኮነ ኣዝዩ ደስ ዘብል ክንጥቀም ንኽእል ኢና ማለት እዩ። ከምዚ ጌርና ምስ ወዳእናዮ እውን ቁሩብ ክነተዓራርዮ ንኽእል። ንኣብነት ኣብዚ ሕጂ ማራ ደንጉዩ ይመጽእ ኣሎ ማለት እዩ። ስለዚ እንታይ ንገብር? ንኣብነት ካብዚ ይብገስ ኣሎ። እዚኣ ካብዚኣ ንእሽተይ ተቐልቀላ ኣላ። ስለዚ እንታይ ንገብራ? ነዚኣ ክሳብ እዚኣ እንታይ ንገብራ? ንቆርጻ ማለት እዩ። ቆሪጽና ኣለና። እዚኣ እውን ከምኡ ጌርና ንቆርጻ። ብድሕሪኡ እዚ ነልግቦ ማለት እዩ። ምኽንያቱ እዚ ዋላ ሓንቲ ባዶ ቦታ እዩ ዘሎ፣ ዝኾነ የብሉን። ስለዚ ካብ መጀመርያ ካብ ዜሮ ክጅምር ምእታን እቲ ናትና ኣኒሜሽን እዚ ከምዚ ጌርና ነቕርቦ ማለት እዩ። ደሴም እውን እዛ ካልኣይቲ ከምዚ ጌርና ነቕርቦ ማለት እዩ። ሕጂ ንኣብነት ንርኣዮ። ቀልጢፉ እቲ ኢፌክት ይጅምር ማለት እዩ። ስለዚ ከምዚ ጌርና ሲምፕሊ ኣኒሜሽን ክንሰርሕ ንኽእል ኢና። ዝኾነ ተወሳኺ ሎጎ ንእሽተይ ኣብዚ እንድሕር ወሲኽናሉ ሓደ ቪድዮ ኢንትሮ ክንሰርሕ ንኽእል ኢና ብቐሊሉ ማለት እዩ። ስለዚ እቲ ቀንዲ ናይዚ ጽባቐ ወይ ከዓ ናይዚ ኣድቫንቴጅ እንታይ እዩ? ከምዚ ጌርና ምስ ኣውጻእናዮ እቲ ቪድዮ ትራንስፓረንት ንገብሮ ማለት እዩ። እንታይ ኣብቲ ልዕሊ እቲ ቪድዮ ደሊናዮ ዘለና ምእታን ክኾነልና ዝተፈላለየ ባክግራውንድ ምእታን ክንጥቀም እንታይ ኢና ንገብሮ? እዚ ስእሊ ካብቲ ባክግራውንድ ፍልይ ክብለልና ወይ ከዓ ዝተፈላለየ ክኸውን ኣለዎ ማለት እዩ። እቲ ናተይ ደልዮ ዘለኹ ባክግራውንድ ብቐሊሉ ተጠቒመ እዚ ናተይ ሎጎ ወይ ከዓ እቲ ናተይ ቴክስት ከዓ ኣብ ልዕሊኡ ከም ዘለዎ መጻለይ ማለት እዩ። ስለዚ እቲ ናትና ሰሪሕናዮ ዘለና ኣብዚ ሎጎ ድዩ ወይ ቴክስት እንታይ ይኸውን? ትራንስፓረንት ይኸውን ማለት እዩ። ንኣብነት ኣብዚ ሕጂ ፊት ክገብሮ ክረኣየኩም መታን ጽቡቅ ገይሩ። ብድሕሪኡ እቲ ትራንስፓረንት ዝብለኩም ዘለኹ ንኣብነት ኣብዚኣ ሕጂ ክሊክ ንገብራ። ከም ትሪእዎ ዘለኹም ሕጂ ሲምፕሊ እንታይ ኮይኑ ኣሎ? እቲ ባክግራውንድ ናትና እንታይ ኮይኑ ኣሎ? ትራንስፓረንት ማለት እዩ። እንታይ እዚ ዝተፈላለየ ባክግራውንድ ክንጥቀመሉ ወይ ክነእትወሉ ሲምፕሊ ንኽእል ማለት እዩ። እዚ ኢኻ እቲ ቀንዲ ኣድቫንቴጅ ናይዚ ሶፍትዌር ማለት እዩ። ስለዚ ነዚኣ ዳውንሎድ ንገብራ እሞ ብቐሊሉ እንታይ ንገብር? ኣብ ዝተፈላለየ ባክግራውንድ ናትና ሎጎ ወይ እዚ ቴክስት እዚ እውን ክንጥቀመሉ ንኽእል ማለት እዩ። ጃስት ክሰርሖ ጥራይ ደይኮንካ ኸዓ ካብ ዝተፈላለዩ ዘውረድካዮ ካብ ጉግል ወይ ካብ ዝኾነ ሰብ ዘምፃኻዮ ቴምፕሌትስ ንክትሰርሓሉ እውን ኣገዳሲ ስለ ዝኾነ ንእሽተይ ኣፍልጦ ከድልየካ እዩ ማለት ብዛዕባ እዚ ሶፍትዌር እዚ። ስለዚ ኣብዚ ኣፍተር ኢፌክት እዚ ብዙሕ ኢና ክንሰርሕ ንኽእል። ከምቲ ሓንቲ ወይ ኣብ መእተዊ ዝገለፅክዎ ማለት እዩ። ናይ ሎማዓንቲ ቪድዮና ቁሩብ ከይትነውሓና ኣብዚ ኣኽለና እዩ። ጃስት ከም ኢንትሮዳክሽን ከም መእተዊ እየ ሓሲበያ። ኣገዳሲ ተኮይኑ እዚ ቪድዮ ወይ ከዓ እዚ ትምህርቲ ናይ ኣፍተር ኢፌክት ኣብ ኮመንት ጸሓፉለይ። ኣነ ከዓ ከምቲ ናይ ፕሪመር ፕሮ ብዓቕመይ ዝተፈላለየ ሎጎ ወይ ከዓ ከም ኢንትሮ ዝኣምሰለ ንኣድቨርታይዝ ዝተፈላለየ ክጠቕመና ቀስ ኢልና ብሓባር ኣብዚ ዩቲዩብ ክንሰርሕ ንኽእል ኢና ማለት እዩ። ናይ ሎማዓንቲ መደበይ ኪን ኣብዚኣ ወዲአ ኣለኹ። ክሳብ ብቐጻሊ ቪድዮ ዝመጸኩም ብሰላም የጽናሕና። ሰሰናዩ።